ገማግም ባሕሪ የመን ሓንቲ ባንዴራ ህንዲ ዘንበልበለት ንግዳዊት መርከብ ብተተኳሰ ድሕሪ ምውቃዓ ከም ዝተሓለ ሰበስልጣን ኣፍሊጦም። እታ ኤምኤስቪ ቫይል ኑር ኦልያ ዝተሰመየት መርከብ ኣብ ዝተሓለትሉ እዋን ኣብ ውሽጣ ዝነበሩ 14 ሰባት 13 ህንዳውያን ብሰላም ከም ዝደሓኑ ሚኒስተር መጓዓዝያ ባሕሪ ህንዲ ገሊጹ። እቲ ሚኒስተር ነቲ መጥቃዕቲ ብምኹናን ድሕንነት ሰራሕተኛታት ባሕሪ ንምውሓዝ ኣድላይ ስጉምቲ ከም ዝወስድ ድማ ኣፍሊጡ። ሚኒስተር ጉዳያት ወፃኢ ህንዲ ብወገኑ ኣብቲ ዞባ ኣብ ልዕሊ ንግዳውያን መራኽብ ዝፍጸም ዘሎ መጥቃዕቲ ኣዝዩ ዘተሓሳስብ ኮይኑ ከም ዘሎ ብምግላጽ እህግራዊ ሕጊ ዝሓለወ ናጽነት ምንቅስቓስ ባሕርን ንግዳዊ ንጥፈታትን ብህፁፅ ክምለስ ድማ ጸዊዑ። እቲ ንግስነት ስዑድ ዓረብ ዝድግፎ ህግራዊ ተፈላጥነት ዘለዎ መንግስቲ የመን እቲ መጥቃዕቲ ፈንጂ ዝፀዓነት ንእሽቶ ጃልባ ተጠቒሞም ዝፈጸምዎ ብኢራን ዝድገፉ ሕቶታት ምዃኖም ድማ ኸይሱ። ዕጡቋት ሕጂ ግን ክስካብ ሕጂ ብዛዕባ ዝፍጻመ ዝሃቦ ወግዓዊ ምላሽ የለን። እዚ መጥቃዕቲ ዝፍጸም ዘሎ ኢራን ነቲ ሓደ ካብቶም ዝበዝሕ ምንቅስቓስ ነዳዲ ዝካየደሎም ስትራቴጂካዊ መስመር ዝኾነ መጻዊ ሆርሙ ድሕሪ ምዕፃዋ ንግዳውያን መራኽብ ንቀይሕ ባሕሪ ከም ኣማራጺ ክጥቀማሉ ዝፍትናሉ ዘሎ እዋን እዩ። እዚ ድማ ዓለማዊ ቁጠባ ነዳዲ ጸቕጢ ፈጢሩ ድማ ይርከብ። ኣሜሪካን ኢራን ነቲ መጻወ ንምኽፋትን ወታደራዊ ግጭት ንምፍታሕ ኣብ ዝሓለፈ ሰነ ስምምዕ እኳ እንተገበራ ፕሬዚደንት ዶናልድ ትራምፕ ግን ብሰንኪ ዝቐጸለ መጥቃዕትታት እቲ ውዕል ከም ዝፈረሰ ድማ ኣውጁ ነይሩ። ይኹን እምበር ሰበስልጣን ኣሜሪካ ነቲ መጻወ ንምኽፋት ዝዓለመ ዘተ ተስፋ ዝህብ ምዕባለታት የርኢ ከም ዘሎ ድማ ይገልጹ ኣለዉ። ኢራን ብወገና ምስ ኣሜሪካ ትገብሮ ዘተ ከም ዘየለ ብምግላጽ ምስ ጾማን ትዘራረብ ከም ዘላ ድማ ኣፍሊጣ። እዚ ከምዚ ኢሉ እንከሎ ድማ ፕሬዚደንት ኣሜሪካ ዶናልድ ትራምፕ እተሓላለፈ ባሕሪ ሆርሙዝ ብቁልጡፍ ክኽፈት እዩ እንተዘይኮይኑ ግን ኢራን ከቢድ መጥቃዕቲ ክወርዳ እየኽብሎ ጥንቂቖም። ኣብ መንጎ ክልቲአን ሃገራት ስምምዕ ክኽተም እዩ ዝብል ተስፋ እናዓበየ ዝመፀሉ ዘሎ እዋን ዋጋ ነዳዲ ዓለም ብከቢድ መጠን ዝቕባበ ድማ ይረአ ኣሎ። ሚኒስተር ወፃኢ ጉዳያት ኣሜሪካ ማርኮ ሮቢዮን ሚኒስተር ፋይናንስ ስኮት ቤንትን መራኽብ ካብ መወዳእታ ዝሰሙን ጀሚሩ ብዘይ ዝኾነ ፀገም ክሓልፋ ዘኽእል ዝርርብ ከም ዝተጀመረን ገለ ለውጥታት ከም ዝተረአየን ድሕሪ ምግላጾም ፕሬዚደንት ኣሜሪካ ዶናልድ ትራምፕ ምስ ፎከስ ኒውስ ኣብ ዝገበሮ ቃለ መጠይቕ ነዚ መጠንቀቕታ ድማ ሂቦም። ቀረብ ነዳዲ ዓለም ክመሓየሽ ይኽእል እዩ ዝብል ዜና ድሕሪ ምስምዑ ዋጋ ሓደ በርሚል ድፍድፍ ነዳዲ ኣስታት 500 ሚእታዊት ብምንካይ $80 ድማ ተሸይጡ። ይኹን እምበር ኣብ ዝሓለፈ ወርሒ ዝተገብሩ ዘተታት ነቲ ግጭት ከዝሕልዎ ብዘይምኽኣሎም ዕዳጋ ነዳዲ ድማ ክለዋወጥ ጸኒሑ እዩ። በዚ ምኽንያት ድማ መዘወርቲ መኻይን ብምውሳኽ ዋጋ ነዳዲ ድማ ተሃስዮም እዮም። ትራምፕ ትማል ኣብ ካሊፎርኒያ ዑደት ኣብ ዝገብሩሉ ዝነበሩ እዋን ጽዑቕ ዝርርብ ንገብር ኣለና ብምባል ኢራን ነቲ ነዊሕ እዋን ዝቐጸለ ግጭት ደው ንምባል ስምምዕ ክትበጽሕ ድልየት ከም ዘለዋ ድማ ገሊጾም። ማእኸላይ እዚ ኣሜሪካ ብወገኑ ኣብ ደቡባዊ ክፋል መተሓላለፊ ባሕሪ ሆርሙዝ ዘሎ ህግራዊ መስመር ማይ ንኹለይ ናይ ንግዲ መራኽብ ክፍቲ እዩ ክብል ገሊጹ። ሚኒስተር ወፃኢ ጉዳያት ኣሜሪካ ድማ ምስ ኢራን ጾማን ዝግበር ዘሎ ዘተ ለውጢ ኸርኢ ከም ጀመረ ዝገለጸ ኮይኑ ማርኮ ሮቢዮ ንጋዜጠኛታት ኣብ ዝሃቦ መግለጺ ኣብቲ ዝርርብ ምዕባለታት ተረኣዮም እዮም ክስካብ ሕጂ ግን ኣብ ናይ መወዳእታ ውሳነ በጻሕናን ክብል ገሊጹ። እዚ ድማ ኣብ ቀረባ ግዜ ክኽፈት ተስፋ ንገብር ዝበለ ኮይኑ ኣብ መንጎ ዋሽንግተን ቴህራን ቁልፈ ሸማጋሊ ዝኾነት ቀጠር ምስ ካልኦት ተደራደርቲ ብምዃን ዲፕሎማስያዊ ፍታሕ ንምምጻእ ትጽዕር ከም ዘላ ድማ ይግለጽ ኣሎ። ይኹን እምበር ኣብዚ ሕጂ እዋን ዝኾነ ናይ ቀጥታ ዝርርብ ከም ዘይተተለመ ድማ ኣፍሊጣ። እቲ ግጭት እናገደደ ምስ ከደ ድማ ኣሜሪካ ዕላምኦም ፈልዮም ዝወቕዑ ናይ ነዊሕ ርሕቐት ሚሳኤላት ሙሉእ ብምሉእ ዳርጋ ተጠቒማቶም እያ ክብሉ ነቲ ጉዳይ ኣፍልጦ ዘለዎ ምንጭታት ሓቢሮም። መተሓላለፊ ባሕሪ ሆርሙዝ ኣብ መንጎ ኣሜሪካን ኢራንን ዝግበር ዘሎ ድርድር ማእኸላይ ነጥቢ እዩ። እቲ ግጭት ቅድሚ ምጅማሩ በቲ ወሽመጥ ሓደ 50 ሚእታዊት ከውን ቀረብ ነዳድን ፈሳሲ ጋዝን ንዓለም ይጓዓዝ ነይሩ። ብኻሊእ ዜናና ድማ ኣሜሪካን ኤርትራ ናብ ሓድሽ ዲፕሎማስያዊ ዝምድና ይሰጋገራ ከም ዘለዋ ተገሊጹ። ኣሜሪካን ኤርትራ ዝምልከት ዝዝርጋሕ ወረታት ድማ ነጺጋቶ። ኣብ መንጎ መንግስታት ኤርትራን ኣሜሪካን ንነዊሕ ዓመታት ጸኒሑ ዝነበረ ፖለቲካዊ ምሰሓብ ናብ ሓድሽ ናይ ምቅራብን ዲፕሎማስያዊ ዝርርብን ምዕራፍ ይሰጋገር ከም ዘሎ ካብ ዝተፈላለዩ ምንጭታት ዝወጽእ ዘሎ ጸብጻባት ኣመላኺቶም። ላዕለዋይ ኣማኻሪ መንግስቲ ኣሜሪካ ኣብ ጉዳይ ዞባ ዓረብን ኣፍሪቃን መስዑድ ቦውሎስ ኣሜሪካ ኣብ ዞባ ቀርኒ ኣፍሪቃ ዘላቒ ሰላምን ምርግጋእን ንምምጻእ ምስ ኤርትራን ግብፅን ኢትዮጵያን ብዲፕሎማስያዊ ኣገባብ ክሰርሕ ከም ዝለልየት ድማ ገሊጹ። እዚ ምዕባለ እዚ ኣሜሪካን ኤርትራ ካብ ዝነበረ ዲፕሎማስያዊ ተነጽሎ ወፂኣ ከም ሓንቲ ወሳኒት ሃገር ኣብቲ ዞባ ከትሪኣ ከም ጀመረት ዘርኢ ምዃን ድማ ተንተንቲ ይሕብሩ። ኣብ ዝቐረበ እዋን ኣሜሪካ ምስ ኤርትራን ግብፅን ብምዃን ሚስጥራዊ ውዕላት ትገብረላ ዝብል ብወገን መንግስቲ ኢትዮጵያ ዝተዘርግሐ ወረታት ብወገን ኣሜሪካ ሓያል መልሲ ተዋሂብዎ ኣሎ። መስዑድ ፖውሎስ ኣብ ዝሃቦ መግለጺ ኣሜሪካ ምስ ሓደ ወገን ኮይና ኣብ ልዕሊ ካሊእ ሃገር ዝዓለመ ሚስጥራዊ ስምምዕ ኣይትገብርን ክትገብር እውን ኣይኮነትን ብምባል ነቲ ክሲ ነጺግዎ። እዚ ድማ መንግስቲ ኢትዮጵያ ንዘለዎ ዲፕሎማስያዊ ስጋእ ዘቃልሕ ምዃን ድማ ይግለጽ። ኤርትራ ነዊሕ ዓመታት ክጽቀጠላ ካብ ጸንሐ ዲፕሎማስያዊ ጸቕጢ ወፂኣ ምስ ሓያላት ሃገራት ዝምድናታ ክትሕድስ ምጅማራ ንመንግስቲ ኤርትራ ዓብዪ ዓወት ከም ዝኾነ ድማ እዩ ዝግለጽ። ብፍላይ ድማ ሚኒስተር ወፃኢ ጉዳያት ኤርትራ ኣቶ ዑስማን ሳልሕ ኣብ ግብፂ ዝገበሮ ምብጻሕን ምስ ላዕለዎት ሰበስልጣን ኣሜሪካ ዝካየድ ዘሎ ዝርርብን ንኤርትራ ኣብ ቀርኒ ኣፍሪቃ ሓያል ስትራቴጂካዊት መሻርክቲ ክትኸውን ከም ዘኽእላ ድማ ይእመን። እዚ ኣብ መንጎ ኣሜሪካን ኤርትራን ዝርአ ዘሎ ዲፕሎማስያዊ ዝምድና ኣብቲ ዞባ ናይ ሓይሊ ሚዛን ክቕይሮ ከም ዝኽእል ድማ ይግመት። መንግስቲ ኢትዮጵያ ካብ ኣሜሪካ ርሕቐት ኣብ ዝፈጥረሉ ዘሎ እዋን ዋሽንግተን ምስ ኣስመራ ዝምድናታት
ግንኙነታት ክትሕድስ ምጅማራ ንመንግስቲ ብልጽግና ተወሳኺ ዲፕሎማስያዊ ጸቕጢ ከም ዝኾነ ድማ ይግለጽ ኣሎ። ብሓፈሻ ድማ ኣብዚ እዋን እዚ ምዕባለ እዚ ኣብ መንጎ ኤርትራን ኣሜሪካን 80 ዓመታት ክስዕብ ዝጸንሐ ናይ ጸቕጢ ፖሊሲ ተሪፉ ሓድሽ ናይ ምትሕብባር ሰላምን ምዕራፍ ይኸፍት ከም ዘሎ እዩ ድማ ዝመላኸት ዘሎ። እዚ ከምዚ ኢሉ እንከሎ ድማ ኣቶ ቢንያም በርሀ ንኣምባሳደር ሪፐብሊክ ስሎቫኪያ ተቐቢሎም መዘራሪቦም። ኣብ ኢትዮጵያ ወኪል ጉዳያት ኤምባሲ ኤርትራን ቀዋሚ ወኪል ኤርትራ ሕቡራት ኣፍሪካን ኮሚሽን ቁጠባ ኣፍሪካ ውድብ ሕቡራት ሃገራትን ዝኾኑ ኣቶ ቢንያም በርሀ ሎሚ ንኣምባሳደር ሪፐብሊክ ሰርቢያ ኮቡር ላስቲርላቭ ኣብ ቤት ጽሕፈቶም ተቐቢሎም መዘራሪቦም። ኣብቲ ዝተኻየደ ናይ ስራሕ ምብጻሕን ዕላልን ክልቲኦም ዲፕሎማተኛታት ንሃገሮም ዘገድሱ ጉዳያትን ዘባዊ ምዕባላትን ተመርኪሶም ሰፊሕ ናይ ሓሳብ ምልውዋጥ ከም ዘካየዱ ኣብቲ ቤት ጽሕፈት ዝወፀ ሓበሬታ ገንዚቡ። እዚ ርክብ እዚ ኤርትራ ምስ ዝተፈላለዩ ሃገራት ኣውሮፓ ንዘለዋ ዲፕሎማስያዊ ዝምድናን ናይ ሓባር ምርድኣን ንምድንፋዕ ካብ ዝካየዱ ዘለዉ ዲፕሎማስያዊ ንጥፈታት ሓደ ምዃኑ ድማ ተገሊጹ። ብኻሊእ ዜናና ድማ ሚኒስተር መስኖ ግብፂ ሃኒስ ዊላም ኢትዮጵያ ኣብ ልዕሊ ፈለግ ኣባይ ሓደሽቲ ግድባት ክትሃንጽ ሃገሮም ከም ዘይትፈቅድ ኣፍሊጦም። እዚ መጠንቀቕታ ግብፂ ዝስማዕ ዘሎ ኢትዮጵያ ካብቲ ዓብዪ ግድብ ህዳሴ ኢትዮጵያ ብተወሳኺ ካልኦት ተወሰኽቲ 3 ዓበይቲ ግድባት ኣብ ልዕሊ ፈለግ ኣባይ ንምህናፅ ትልሚ ከም ዘለዋ ዝገልጹ ጸብጸባት ድሕሪ ምውፆም ድሕሪ 2 ሰሙን እዩ። እቶም ሚኒስተር ኣብ ካይሮ ዝሃብዎ ጋዜጣዊ መግለጺ ኢትዮጵያ ሓደሽቲ ግድባት ንምህናፅ ትልሚ ከም ዘለዋ ብግቡእ ዝፍለጥ እዩ፣ ይኹን እምበር መንግስቲ ግብፂ ነዚ ኣይፈቅድን ይኽእሉ ብጽኑዕ ተዛሪቦም። ወሲኾም እውን ተሓትወት ተፋሰስ ሃገራት ዝኾና ግብፅን ሱዳን ነቲ ዘላቂ መጠን ማይ ዝኾነ ዓመታዊ ትልሚ ስራሕታት ንምፍላጥ ምእንቲ ክእኽላ ሓበሬታ ምልኣት ማይን ኣሰራርሓ ግድብ ህዳሴ ጽን ሕጋውን ተቐይዳድነት ዘለዎን ስምምዕ ንክህሉ ግብፂ ብተደጋጋሚ ክትሓትት ከም ጽንሐት ድማ ዘኻኺሮም። ከምዚ ዓይነት ናይ ሓባር ልውውጥ ዘይምህላው ንሱዳን ኣብ ኣዝዩ ዘስክፍ ኩነታት ከም ዘእተዋ ድማ እቶም ሚኒስተር ገሊፆም። ካብ ኢትዮጵያ ዝልቀቕ መጠን ማይ ንግዚኡን ዝምልከት ቁኑዕ ሓበሬታ ብዘይምህላዎም ሰበስልጣን ሱዳን ናይቶም ግድባት ብግቡእ ንምምሕዳር ይኹን ማይ ንምዕቃብ ተጸጊሞም ኣለዉ ክብሉ ገሊፆም። ብኻሊእ ዜናና ድማ ኣምባሳደር ሶፊያ ተስፋ ማርያም ናይ ኢትዮጵያ ምትስፍፋሕ ሕልሚ ንዞባዊ ምርግጋእ ስጋኣት ኮይኑ ኣሎ ክትብል ጠንቂቓ። ቀዋሚት ወኪል ኤርትራ ውድብ ሕቡራት ሃገራት ኣምባሳደር ሶፊያ ተስፋ ማርያም ኢትዮጵያ ትኽተሎ ዘላ ናይ ምትስፍፋሕ ፖሊሲ ንልዕላውነት ሃገራትን ህግራዊ ሕግታትን ዝግህስ ምዃኑ ገሊጻ። ኣምባሳደር ሶፊያ ቅድሚ 25 ዓመታት ናይ ኢትዮጵያ ምትስፍፋሕ ሕልሚ ብዝብል ኣርእስቲ ዝተጻሕፈቶ ጽሑፍ ብምዝኽኻር ኣብቲ እዋን ንመራሕቲ ሕወሓት ብምጥቃስ ዘቕረበቶ ትንተና ሎሚ ብዝያዳ ይንጸባረቕ ከም ዘሎ ገሊጻ። ኣብቲ እዋን ስራጅካዊ ኣተሓሳስባ ኢትዮጵያ ኣይተረድአንን ብምባል ዝቀረበላ ነቐፌታ መረዳእታ ክኾኑ ዝኽእሉ ሓደሽቲ ድርኺታት ይረኣዩ ከም ዘለዎ ግንዚባ። ካብ ሕልምና ወግዓዊ መግለፂ ኣምባሳደር ሶፊያ መግለፂኣ ሎሚ ኢትዮጵያውያን ፖለቲከኛትን ጥሮተኛታትን ወታደራዊ መኮንናትን ምሁራትን መራኸቢ ብዙሃን መንግስቲ ብዛዕባ ተፈጥራዊ ጽልዋ ስትራቴጂካዊ ዕንቀት ከምኡውን ብሄራዊ ረብሓ ዝበፅሐናሉ ደባት ክሰፍሑ ይግብኡ ዝብሉ ሓሳባት ብግልፂ ይቃልሑ ከም ዘለው ድማ ጠቒሳ። ብፍላይ ተብ 1998 ክሳብ 2000 ዝተኻየደ ውግእ ደባት ላማ ኢትዮጵያ ንወደብ ዓሰብ ምቁፅጻር ከም ዝነበረ ዝገልጹ ወግዓዊ ምስክርነታት ነቲ ንዓመታት ክካየድ ዝጸንሐ ሓቂ ዘቃልዕ ምዃኑ ድማ ዘኻኺራ። ንህግራዊ ሕጊ ዝጻረር ካይዳ ድማ እቲ ብብልጽግና ዝንጸባረቕ ዘሎ ተሓሳስባ ብጂኦግራፊያዊ ታሪኻዊ ወይ ድማ ስትራቴጂካዊ ምኽንያት ተመኻንዩ ልዕላውነት ሃገራት ምግሃስን ደዋት ንምቕያር ምፍታን ዝዓለመ ምዃኑ ድማ ኣምባሳደር ሶፊያ ገሊጻ። እዚ ካይዳ ዝምስቲ ድሕሪ ካልኣይ ውግእ ዓለም ዝተመሰረተ ውድብ ሕቡራት ሃገራት ዘውፅኦ ንልዕላውነትን ግዛኣታዊ ሓድነት ሃገራት ዘኽብር ሕጊ ፍጹም ዝጻረር ምዃኑ ድማ ግንዚባ። ጂኦግራፊያዊ ድልየት በዝሒ ህዝቢ ስትራቴጂካዊ ጸቕጣዊ ልዕሊ ልዕላዊ ግዛኣታዊ ካልእ ሃገር ሕጋዊ መሰል ኣይህብን እዩ ዝበለት ኣምባሳደር ሶፊያ ኢትዮጵያ በሰላማዊ መንገዲ ንረብሓታታ ክትጥቀም ትኽእል እምበር ብሓይሊ ግዛኣት ክትሕዝ ከም ዘይትኽእል ድማ ግንዚባ። ብኻሊእ ዜናና ድማ ሕጂ እውን መራሕቲ ኢትዮጵያ ይፍክሩ ኣለዉ። ንኢትዮጵያ ክፈታትኑ ዝፍትኑ ሓይልታት ድባቕ ዝሃርም ጅግና ሓይሊ ኣየር ተሃኒጹ ኣሎ ክብል ኣዛዚ ኣየር ሓይሊ ፌደሪ ሌተናል ጀነራል ይልማ መርጋሳ ገሊጹ። ሓይሊ ኣየር ንዘምዝግቦ ላዕለዋይ ናይ ግዳጅ ስራሕን ኣፈጻጽማ ስኬት ኣብ ከተማ ድሬዳዋ ዝርከብ ዋና መምርሒ ሳልሳይ ኣየር ምድብ ናይ ኣፍልጦን ምስጋናን መደብ ዘካየደ ኮይኑ እቲ ኣዛዚ ሓይሊ ኣየር ኢትዮጵያ ዘስምዖ መደረ ድማ ሰራዊት ምክልኻልን ሰብኣዊ ሓይልን ቴክኖሎጅን ልዑል ለውጢ ከም ዘካየዱ ገሊጹ። ሕጂ ንርከበሉ ዘመነ ካይዳን ስልትን ውግእ ንምግማት ብዘጽግም መልክዑ ብቁልጡፍ ይቀየር ኣሎ ዝበለ ተኣዛዚ ኢትዮጵያ ትርከበሉ ዘላ ቀጠና ናይ ሓይሊ ሰላልፋ እውን ተለዋዋጥን ዘይግመትን ምዃኑ ድማ ኣመላኺቱ። ሓይሊ ኣየር ኢትዮጵያ ነዘው ግምት ብምእታው ድማ ናይ ዘመን ቴክኖሎጂ ክጥቀም ዘኽእል ሓይሊ ኣየር ብምብቃዕ ብዙሕ ኣብራርትን ቴክኒሻናትን ሰብ ሞያ ምሕደራን የፍሪ ከም ዘሎ ድማ ገሊጹ። ኣብ ዝሓለፈ መዓልቲ ሰማያት ትግራይ ክቋጻጸሮ ይከኣልኩን ከም ዘሎ ድማ ይርስዕን ሕጂ ድማ ክፍክሩ ይስምዑ ኣለዉ። እዚ ከምዚ ኢሉ እንከሎ ድማ ኤርትራን ሱዳን ንሰማያትን መንገዲ ኣየር ኢትዮጵያ ሙሉእ ብምሉእ ከም ዝዓፀዋ ተገሊጹ። መንግስቲ ኤርትራን ሱዳን ነፈርቲ መንገዲ ኣየር ኢትዮጵያ ካብ ሰማያትን ከይሓልፋ ሙሉእ ብምሉእ ከም ዝዓገታ ካብቲ ዞባ ዝወጽእ ዘለው ጸጸዋት ኣመላኺቶም። እዚ ስጉምቲ ዛው ዞባ ቀርኒ ኣፍሪቃ ዘሎ ፖለቲካዊ ውጥረት ናብ ዝለዓለ ምዕራፍ የሰጋግር ከም ዘሎ ድማ ይግለጽ ኣሎ። እዚ ሓያል ስጉምቲ እዚ ክውሰን ዘገደደ ቀንዲ ምኽንያት መንገዲ ኣየር ኢትዮጵያን ወታደራዊ ኣባላትን ኣጽዋራትን ተዋፊሩ ኣሎ ዝብል ክሲ ምዃኑ ድማ ይግለጽ። ብፍላይ ምስ ደቡብ ሱዳን ዝካየድ ዘሎ ኩናት ተኣሳሲሩ እቲ ትካል ንሓይልታት ውፅእ ደገፍ
TPLF RSF ኣብ ምብፅጻሕ ኢዶ እቲ ዝብል ከቢድ ወቀሳ ድማ ይቀርበሉ ኣሎ ክልቲአን ሃገራት ነዚ ስጉምቲ እዚ ብምውሳድ ሃገራዊ ልዕላውነተን ንምሕላውን ንረብሓ ሃገረን ንምኽባርን ዝዓለመ ምዃኑ ድማ ግንዚበን ሰማያት ሃብቲ ሃገር ስለ ዝኾነ ትካል ንሰላማዊ ሓደጋ ዘውድቕ ግባር ክጥቀማሉ ከም ዘይፍቀድ ድማ ተሓቢሩ ኣብ ልዕሊ መንገዲ ኣየር ኢትዮጵያ ዝወርድ ዘሎ ጽልዋ እዚ ውሳነ ኣብ ልዕሊ መንገዲ ኣየር ኢትዮጵያ ዓብዪ ቁጠባውን ስራሕታውን ጽልዋ ከም ዝህልዎ ድማ ይግመት ነፈርቲ ትካል ናብ ሃገራት ኣውሮፓን ሰሜን ኣፍሪቃን ንምብጻሕ ዝጥቀማሉ ዝነበራ ሓፂር ኣየር ክልል ስለ ዝተዓፀወ ነፈርቲ ድማ ነዊሕ ዝረት ክገብራ ድማ ይግደዳ እየን እዚ ድማ ተወሳኺ ናይ ግዜን ብርቱዕ ናይ ነዳዲ ወፃእታትን ከም ዝሓትት ድማ ክኢላታት ይሕብሩ እዚ ምዕባለ ዘመንጎ መንግስቲ ኢትዮጵያን ጎራውቲ ሃገራትን ዘሎ ዲፕሎማስያዊ ምሰሓብ ናብ ዝለዓለ ጠርዚ ከም ዘብፅሐ ድማ ዘርኢ እዩ እዚ ስጉምቲ እዚ ንመንግስቲ ኢትዮጵያ ሓደ ዓብዪ ስትራቴጂካዊ ፀቕጢ ኮይኑ ከም ዘሎን ኣብቲ ዞባ ዘሎ ፖለቲካዊ ቅርፂ ብፍጥነት ይለዋወጥ ከም ዘሎን ድማ ዘርኢ ምልክት እዩ ብሓፈሻ ድማ እዚ ብኤርትራን ሱዳን ዝተወሰደ ስጉምቲ ንመንገዲ ኣየር ኢትዮጵያ ካብቲ ዞባ ንምግላል ዝዓለመ ሓያል ፖለቲካዊ መልእኽቲ ከም ዝሓዘ ድማ ይግለጽ ኣሎ እዚ ከምዚ ኢሉ እንከሎ ድማ ኤርትራ ነፋሪት ኢትዮጵያ ከም ዝሓተት ይንገር ኣሎ እስኪ ዛ ቪድዮ ተኸታቲልና ንምፃእ ኤርትራ ልላው ግዝኣታ ንዝተሓስት ነፋሪት ብልጽግና ኣብ ትሕቲ ቁፅፅር ከም ዘእተወት ይሕበር ኣሎ ሎሚ ወጋሕታ ንሰማያት ኤርትራ ጥሒሳ ናብ ኢማራት ክትሓልፍ ዝፈተነት ነፋሪት ናይ ኢትዮጵያ ኣብ ትሕቲ ቁፅፅር ኤርትራ ከም ዝኣተወት ይንገር ኣሎ ካን ህዝቢ ኤርትራን ዘካየድኩም መቃልሲ ክነጻጸር ከሎ ኤርትራ ተሓይሽ ንሕና ታንክታትናን ነፈርትናን ገዲፍናያን ኢና መፂና ኤርትራ ግን ታንክታታን ነፈርታን ምስ ኣለዋ ሓንሽሽና የቃልስና ነጻ ስለ ዘይወፃና ስለዚ ሕማቕ ኤግዛምፕል እንዳሃው ሕንጉጓይ እዮም ዝብሉኻ ዘለዉ ናጽነት ግን ብርሃን እዩ ብኻሊእ ዜናና ድማ ሞት ላዕለዋይ ኣዛዚ RSF ማሃዲ ጀንበል ካብ ሱዳን ዝወፁ ዘለዉ ዜናታት ከም ዝሕብርዎ ሓደ ካብ ላዕለዎት ወታደራዊ ኣዛዚ ሓይልታት RSF ማሃዲ ጀበል ኣብ ዳርፉር ኣብ ዝርከብ ብርቱዕ ኩናት ተቐቲሉ ከም ዘሎ ተገሊጹ ማሃዲ ጀበል ኣብቲ ዞባ ንዝካየድ ዝነበረ ወታደራዊ መጥቃዕታት RSF ብላዕለዋይ ክሰርሕ ዝጸንሐ ኮይኑ ሞቱ ንሓይልታት RSF ዓብዪ ስትራቴጂካዊ ክሳራ ከም ዝኾነ ሚዛን ክቕይሮ ዘኽእል ምዃኑ ድማ ተንተንቲ ይሕብሩ ብኻሊእ ዜናና ድማ ስርዓት ብልጽግና ኣብ ልዕሊ ሲቪላት ትካላት ትግራይ ዕላማ ዝገበረ ደብዳብ ነፈርቲ ክፍጽም ዝሸዋሸው ከም ዘሎ ተገሊጹ ኣብ ክልል ትግራይ ዳግማይ ሓያል ወታደራዊ ውጥረት ይነግስ ከም ዘሎ ካብቲ ዞባ ዝወፁ ጸዋት ኣመላኺቶም ስርዓት ብልጽግና ኣብ ከባቢ ሸራሮ ምዕራብ ትግራይ ዘጋጠሞ ከቢድ ወታደራዊ ስዕረት ንምክሕሓስ ኣብ ልዕሊ ህዝቢ ትግራይን ወሰንቲ ትካላትን ብነፈርቲ ውግእ ዝተሓገዘ ናይ ሕነ ምፍዳይ መጥቃዕቲ ንምፍጻም ሰፊሕ ምስንዳእ ይካየድ ከም ዘሎ ተሓቢሩ እቲ ስርዓት ዕላማ ክገብሮም ካብ ዝሕሰቡ ዘለዉ ቦታታት ቀንዲ ትካላት ቁጠባ ትግራይ ዝኾኑ ፋብሪካታት ሲሚንቶ መሰቦ ፋብሪካ ጨርቃ ልመዳ ድማ ይርከዎም ብተወሳኺ እቲ ደብዳብ ነፈርቲ ኣብ ልዕሊ ሆስፒታላትን ኣብያተ ክርስቲያናትን መስጊዳትን ከምኡ እውን ኣብ ልዕሊ ህዝቢ ዝእከበሎም ዕዳጋታትን መዕረፊ ኣውቶቡሳትን ዝዓለመ ምዃኑ ድማ ተጸብጻብ የጥንቅቕ ብኻሊእ ዜናና ድማ ሶማልያ ምስ ፓኪስታን ናይ ምክልኻል ስምምዕ ተፈራሪማ ሃገረ ሶማልያ ምስ ፓኪስታን ናይ ምክልኻል ምትሕብባር ስምምዕ ከም ዝኸተመት ናይቲ ሃገር ወግዓዊ ወኪል ሱና ሓቢሩ እዚ ሓድሽ ስምምዕ ኣብ ሰላምባድ ዝተፈጸመ ኮይኑ ሚኒስተር ምክልኻል ሶማልያ መሓመድ ሙዒሉም ሚኒስተር ምክልኻል ፓኪስታንን ካዋጅ መሓመድ ክታቦም ድማ ኣንቢሮም